كابيتنا بسلام بفقري بحبرت بتعنا نابزخ نمزق سلا زبقعنا كبره نهبوينا هاليلويا እግዚአብሔር አምላክና ከነመስግኖይና ኩላትና ሓቢርና ሃሌሉያ ስሙ ቀነ ዕቢና ስሙ ክንባረኺና ሃሌሉያ ናይዛ መዓልቲ እዚኣ ሰባት ስለ ዝገበረና ሃሌሉያ እግዚአብሔር አቦ ክብርን ህበካ ኣለና ሃሌሉያ ጎይታ ንባርከካ ኣለና ናይዛ ሎም መዓልቲ ሰባት ስለ ዝገበርካና እዚ ሰዓት እዚ ግዜ እዚ መዓልቲ እዚ ንዓና ስለ ዝሃብካና ክብርን ህበካ ኣለና እግዚአብሔር አምላክና ሃሌሉያ ኢየሱስ ተመስገን ሃሌሉያ ንባርከካ ኣለና ንዕብየካ ኣለና ንስምካ ንውድስ ኣለና ሃሌሉያ አታ በማህሌት እስራኤል እትምለኽ አቦ ሃሌሉያ ንባርከካ ኣለና ወኢየሱስ ክብርን ህበካ ኣለና ንዓኻ ንበይንኻ ሃሌሉያ ኢየሱስ ተባረክ ንውድሰካ ኣለና ሃሌሉያ ንባርከካ ኣለና ንስምካ ንዕብየ ኣለና ሃሌሉያ ንስኻ በይንኻ ጥራይ ክበር ንስኻ በይንኻ ጥራይ ንገስ ንስኻ በይንኻ ጥራይ ተመለኻብ ህይወትና ንብል ኣለና ናይ ህይወትና ጎይታ ናይ ህይወትና ንጉስ ስለ ዝኾንካ ነመስግነካ ኣለና ሃሌሉያ ንዕብየካ ኣለና ሃሌሉያ ኢየሱስ ተባረኽ نباركك لنا مملسنا نودسك لنا هاليلويا عبي أملاك سلزخانك عبي نقص سلزخانك هاليلويا يسوس تمسكن بزحات نزيا جديد أزير خوالو بزحات نبزخ متذيك قالوا له نحنا قن محرته بزي حلنا نحنا لو هاتو بزي حلنا هاليلويا فقر بزي حلنا ينا أبز لنا هاليلويا نسمو خان عبك قليل نجار يكون نحواتي بحبرة تأكيد كان እግዚአብሔር አምላክ ከተመስግኖ ከለኻሲ بتاعن بحق ጸጋይ ሃሌሉያ ጸጋ እንዴ ጸጋይና ተዓዲልና ዘለና ሃሌሉያ ኢየሱስ ተመስገን ተባረክ ኢየሱስ ተመስገን ክብርን ህበካለና ንባርከካለና እግዚአብሔር አብ ዓቢ ስለዝኾንካ نمسكنك لنا عابس لزخانك هاليلويا ناي كبري أبوس لزخانك كبري نهبك لنا هاليلويا نقص كبري لنا نشمك لنا بهوتنا هاليلويا يسوع سي تمسكن يا أبي ربو تمسكن هاليلويا يسوع هاليلويا محرتك يبزي حلنا هاليلويا محرتك يبزي حلنا هاليلويا تراش ديت أفعنا محرتك يا أبي هري تباهي تتحيف له محرتك إذا يدفعنا هاليلويا فقرقا يتردأنا اتناي مسكال فقرقا اتناي مسكال وعلتك هاليلويا سلينا زموت كان تتنسى كان هاليلويا حيلو موتا بنيعك حدك هذيك آله عود سيقول عودك هذيك آله هاليلويا سخا كمان ما يكون كان سخا نقص كبريقا هاليلويا نموت تسعركا نسيقول تتعود كاليقا هاليلويا هاليلويا لعنا بلك هالونا كدي أبهر أبو نزن سائقنا ذكرنا نتناي مسكال وعلت كنا ذكرنا هاليلويا نعبيك هالنا هاليلويا نسخات لينا أنت ذي تموت أبي محلنا نسخات لينا أنت ذي تتسع أبي محلنا حجي نفسنا أبي محلو ترسنا أبي محلو نفلتنا كدي أبي ربو نفلتنا نجر قن لو من عبيك لنا نودع سيخدو سلا زبل كنا كبرن هبك لنا نخبر خاص لزقم كنا كبرن هبك لنا هاليلويا إذا ما نمكرخ بذيك على نحنا قد تعدلنا هاليلويا تعودنا تعدلنا سجاد رخيبنا هاليلويا أبو تمسكن هاليلويا تمسكن هاليلويا أبو
فقر زخانك أبو محرت زخانك زيت تنتن زيت دربي هاليلويا
كبر زلوا هاليلويا نتأملخ في كبر لن نزبل هاليلويا أملخ لن نعبيتها لن نزبل هاليلويا الانتا هاليلويا أبو خبري كبر وزد هاليلويا نسخات رايا خاني كبر أملخ هاليلويا نسخات رايا خاني كبر نبوس هاليلويا كبر نملك لنا مسكن يسوع نقرب للوم هاليلويا أنا مسكانة تراي زلني أنا أملك تراي زلنا هاليلويا لوم مسكانة أنا نقرب لك هاليلويا نتناي مسكال فأرقة نتناي مسكال وعلتك أملك مسكانة لنا هاليلويا كم تعم أذى يعرض أمقدسك يسوع هاليلويا
እግዚአብሔር ስምካ ይክበር እግዚአብሔር ስምካ ይክበር እግዚአብሔር ስምካ ይክበር እግዚአብሔር ሃሌሉያ ሃሌሉያ ክብሪ ስምካ ይክበር ሃሌሉያ ስምካ ይክበር ሃሌሉያ ኣብ ህይወትና ስምካ ልዕል ይበል ኣብ ዘመንና ስምካ ጥራይ ይክበር ሃሌሉያ ከቢርካ ክንርኢ ድላይና እግዚአብሔር ኣቦ ሃሌሉያ ንሱ ሓጎስና ሃሌሉያ እተናንስትስ ሃሌሉያ ኢየሱስ ኣብ መቃብር የንደሌኖ ኢየሱስ ግን ኣብ መቃብር ኣብ ስፍራ ሙታን ኣይርከብን እዩ ሃሌሉያ ንሱስ ኢልዎን ተሲኡ ኣብዚ የለን ኢልዎን ሃሌሉያ ኢየሱስና ህያው እዩ ኢየሱስና ህያው እዩ ሓይሊ ሞት ኣጥኒዑ ክሕገ ዘይከኣለ ሲኦል ካዕዕወተሉ ዘይከኣለ ሃሌሉያ ወሞት ኢልዎ ኣቤሎ ብልሕኻ ኣታ ሲኦልካ ኣቤሎ ዓወትካ ኢልዎ ሃሌሉያ እግዚአብሔር ኣቦ ሃሌሉያ ክብሪ ይኹኖ ኢየሱስና ኣብ ማእከል ሙታን ኣይርከብን እዩ ንሱ ኣብ ስፍራ ሙታን የለን ሃሌሉያ ኢየሱስ ተባረኽ ተባረኽ ሃሌሉያ ብትንሳኤኻ ዓወት ዝሃብካና ብሞትካ ህይወት ዝሃብካና ሃሌሉያ ክብሪ ንህበካ ኣለና ይዕረግና መቕደስካ
هاللويا نسو تنسيئيو نمنتاي عبد موت تدلي أقول لك نسو تنسيئيو حيل موت هاللويا نسو تنسيئيو نسو تنسيئيو حيل موت أصنعوا لي حازو نسو تنسيئيو يسوسنا تنسيئيو كيرو بسراتو نغورو يسوسنا تنسيئيو كيرو بسراتو نغورو يسوسنا تنسيئيو كيرو بسراتو نغورو يسوسنا تنسيئيو تنسيئو نحنا وين بعوتو تعويت ناينا نحنا وين بعوتو تعويت ناينا تنسيئو هاللويا تنسيئو موت أصنعوا لي هذا تنسيئو بعوتو تعويت ناينا أتا حزبي رداءكا تعويت كايخا بتنا تعويت كايخا تعويت كاخا يس موتاسنعو زي حازكا كلهم افتح عدس يقول ديكي سم كلو نمجمريا نسغا هياو كونكا بخري تنسايخا بخري تنسايخا أتا بخري تنساي هاللويا هاللويا يسوس حيل موت أي حزة كان تنسيكا يخا نسيطان أفتمسكال زست حفر كايو تنسيكا يخا يس بحيل منفس قدس تنسيكا يخا أتنو خرستوز تنسو منفس أبغاتكم حديرين تولو هاللويا نسغاتكم وين هيوانيهم هاللويا እግዚአብሔር አምላኽና ዓቢኻ እግዚአብሔር አምላኽና መስግነካ ኣለና በዝረድፊ ነቲ ዓብ ስምካ ክብሪ ንህብ ኣለና እግዚአብሔር ዓቢዩ እግዚአብሔር እንታይ እዩ
اسكي كل خاتكم من تاي እግዚአብሔር አታጸላኢ ከሰምዑ ይደልኒ ነዚ እግዚአብሔር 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 ኖ ኖ ኖ ኖ ኖ አው እግዚአብሔር እግዚአብሔር Thank you Lord Thank you Lord ስለ ህላውነትካ ተመስገን እግዚአብሔር ለህዝብኻ ዘይትጥንጥን አምላኽ ዕሽሽ ኮቶ ዘይትብል አምላኽ ወትሩ ምሳና ስለ ዘለኻ እግዚአብሔር ነመስግነካ ኣለና ትመርሐና ስለ ዘለኻ ነመስግነካ ኣለና እግዚአብሔር ኩሉ ክብሪ ንዓኻ ይኹን እግዚአብሔር ተጠቕሊሉ ንዓኻ እግዚአብሔር ኩሉ ኻባኻ እዩ ናባኻ እሞ ንስኻ በይንኻ ጥራይ ክበር እግዚአብሔር ስለቲ ትፈትዎ ጎይታ ኢየሱስ ክርስቶስ ስም ጸሊና አሜን ሃሌሉያ ኢየሱስ ክርስቶስ ተንስኡ ኢየሱስ ክርስቶስ ተንስኡ እዩ ንሕና ደው ኢልና ዘለና ኣብዚ ንሱ ብምንትንስኡ እዩ ኢየሱስ ክርስቶስ ንገዛ ርእሲ ኮነን ተንስኡ ንመን ተንስኡ ንዓና ተንስኡ አምላኽ ይመስገን ክብርና አምላኽ ይኹን ኩልና እንቋዕ ናብ ቤት እግዚአብሔር በሰላም መጻና እንቋዕ ድማ ናብ ትንሳኤ ነዚ መዓልቲ እዚ እንቋዕ አብጽሐና እግዚአብሔር ይመስገን እዚ መዓልቲ እዚ ንዓና ፍሉይ መዓልቲ እዩ ንሕና ቆይምና ዘለና ንሕና ደው ኢልና ዘለና እዛ መዓልቲ እዚኣ ዘክርዋ ኣብ መስቀል ምስተሰቐለ ኣስተሕፊርዎም እዩ ከምኡ ምሽ ድብለና ኣብ ቆሎስዮን ምዕራፍ 2 እንተደኣ ኸትኩም ነቶም ሕልቅነትን ስልጣናትን ኣስተሕፈሮም እዩ ዝብለና ነቶም ሕልቅነትን ስልጣናትን ለከብቶም ጸላእት ወይን ሕልቅነትን ስልጣናትን ኣሎ ማለት እዩ ጀነራል ኣሎ ብሪጋዴር ጀነራል ኣሎ ማለት እዩ ዝገርመኩም ኣብቲ ግዜቲ ኣብቲ ናይ ሮማ ኢምፓየር ዝነበረ ነቶም ዝበደሉ እቲ ኣብቲ ግዜ ዝነበረ ንጉስ በዲሎም ክእሰሩ ከለው ብሰንሰለት ኣሲሩ እናስተሕፈረ ኣብቲ ቅድሚቲ ህዝቢ ኣደባባይ ደምጾም ነይሩ ኢየሱስ ክርስቶስ ድማ ኣብቲ መስቀል ብምስቃሉ ነቶም ሰይጣናትን ሕልቅነትን ኣብቲ መንፈሳዊ ዓለም ድሕር ኣቲኻ ኣስተሕፊርዎም እዩ ኣስተሕፊርዎም እዩ ስዒርዎ እዩ ንሰይጣን በቲ ናተዓወት ድማ ንሕና ተዓዊትና ኢና ሃሌሉያ تعويتنا إنا نحن كم زخن زمرت صنحنا كنعوت هنا ديكونه تعويتنا إنا أوه هاللويا هي كابا تا با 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 هي با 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 هاللويا Look, Efeson እንታይ ኢልዎም ኣሎ መስለኩም ኤፌሶን ኣዝዩ ናይ በረኸትና ምንጪ እዩ ኣታስምዑኒ ንዓይ ናባይ ኮኑ ቆልዓታኹም ስምዑኒ ንዓይ ኤፌሶን ኣዝዩ ናትና እንታይ እዩ ኤፌሶን ኣጸቢቑ እንድሕር ተረዲእና እቲ ኢየሱስ ክርስቶስ ዝሃበና ማንነት مستردعنا كابزي تردينا زلنا نلعلي نفتل عليها السماوات كندي بنا እግዚአብሔር አምላክ ይመስገን ክብርና አምላክና ይሁን ምስቲ ጊዜ ደሎ አንጻር ብዙሕ መተንባታ ይብለኝ ሓንቲ መተንባታ አላትና ነዚ ዝመጽ ዘሎ ኮንፈረንስ አለና ዕለት 17 ጀሚሩ 19 ዝውድእ ከምቲ ዝሓለፈ ዝበልናያ ንምዝኽኻር ማለት እዩ አቦናን አውናን ፓስተር እግዚአብሔር ክመጽዩ I mean Pastor Isaac Metzi sorry Pastor Isaac Metzi كلنا بصلوت ناتجهنا نحن እግዚአብሔር እንታይ ብለና ወይ ቡጌሩ ማለት እግዚአብሔር ይመስገን ካለ ሁሉ ከምደሎ ወይ ደሎት ፕሮግራማት አጋጣሚ ተኺልና ናፍትናይ ፕሮግራም ናይ ሎ ማዓንቲ ቃል አምላኽ ምስ በምና ሓፂር ቃል አምላኽ ናይ ደቅና
ዝኾነ መደባት ኣለና ቅድም ኦኬ ተኺልና ናብቲ ናይ ደቅና ፕሮግራም ክንኣቲና ብድሕሪ ድሓኒ እሽተይ ቃል ኣምልኽ ኣለና ስለ ኣበይ ኣለዉ ደቅና ኤልሳ ኦኬ ክብርና ኣምላኽ ይኹን በቃ ንመንፈስ ቅዱስን ደቅና ንጎድፈ እዚ መድረኽ So, hello, Medan Alam. And did you know that Jesus is the Son of God and the Savior of the world? He taught everyone about God's love and healed people from their sicknesses. He did many miracles like calming the storm and raising people from the dead. Unfortunately, the Jewish teachers and leaders did not like what Jesus was doing or how he claimed to be the Son of God. So they made plans to arrest and get rid of him once and for all. Judas, one of Jesus' disciples, agreed to betray Jesus and hand him over to the religious officials for money. Jesus was in the garden praying, and Judas showed the men who Jesus was. So he got arrested and taken to the land so they could decide what to do with him. Jesus was presented before the high council, and they asked him if he was the Messiah, Savior of the Jews. They also asked him if he was claiming to be the Son of God. And Jesus said that you say I am. The council became furious and shouted that Jesus was guilty and deserved to die. They took Jesus before the Roman Pilate, and he heard the case against Jesus. Pilate didn't think Jesus had done anything wrong. He found him innocent. Pilate said he would punish Jesus and then release him. But the crowd screamed loudly, "Crucify him, or we want him dead." Because of the pressure of the crowd, Pilate had no choice but to hand Jesus over to the Jewish soldiers to be crucified. Please sit back and watch the rest of the story. Daughters of Jerusalem,
Don't wait for me, but wait for yourself. For the time will come to say, Blessed are the childless woman, the wombs that never bore, the breasts that never nursed. Then they'll say to the mountains, Fall on us, and to the hills, cover us. For if they do these things when the trees are green, when the tree is green, what will happen when it is dry? Father, forgive them, for they do not know what they are doing. They say he saves others, let him save himself if he really is God the Messiah, the chosen. If you are really the King of the Jews, save yourself. He was the one who built the temple and destroyed it in 3 days. Come down from the cross if you're the Son of God. You can save others, but you can't save yourself. Come down from the cross and then we'll believe you. You trust in God, so let God rescue him. Come down from the cross if you're the Son of God. If you are the Messiah, come save us and yourself. Don't you fear God, even when we are dying? We are justly punished for what our deeds deserved, but this man has done no wrong. Jesus, remember me when you enter your kingdom. Truly, I tell you today, you will be with me in paradise. Woman, here is your son. Here is your mother. My God, why have you forsaken me? I am thirsty. This man was innocent. He's not here. He's not here. He's alive. He's alive. Can we take it off? Wait. Get off. This is our testigo. This is our testigo. I'm not tonight. And how it can be night. This is our testigo. I'm not lightning. It's not you. It's not wet. Testigo. This is our testigo.
Before we start, Elim is going to read Isaiah 53. Who has believed our message? To whom has the Lord revealed his powerful arm? My servant grew up in the Lord's presence like a tender green shoot, like a root in dry ground. There was nothing beautiful or majestic about his appearance, nothing to attract us to him. He was despised and rejected, a man of sorrows, acquainted with deepest grief. We turned our backs on him and looked the other way. He was despised, and we did not care. Yet it was our weaknesses he carried. It was our sorrows that weighed him down, and we thought his troubles were a punishment from God, a punishment for his own sins. But he was pierced for our rebellion, crushed for our sins. He was beaten so we could be whole. He was whipped so we could be healed. All of us like sheep have strayed away. We have left God's path to follow our own, yet the Lord laid on him the sins of us all. He was oppressed and treated harshly, yet he never said a word. He was led like a lamb to the slaughter, and as a sheep is silent before the shearers, he did not open his mouth. Unjustly condemned, he was led away. No one cared that he died without descendants, that his life was cut short in midstream. But he was struck down for the rebellion of my people. He had done no wrong and had never deceived anyone, but he was buried like a criminal. He was put in a rich man's grave. But it was the Lord's good plan to crush him and cause him grief. Yet when his life is made an offering for sin, he will have many descendants. He will enjoy a long life, and the Lord's good plan will prosper in his hands. When he sees all that is accomplished by his anguish, he will be satisfied, and because of his experience, my righteous servant will make it possible for many to be counted righteous. For he will bear all their sins. I will give him the honors of a victorious soldier, because he exposed himself to death. He was counted among the rebels. He bore the sins of many and interceded for rebels. In the beginning, you sent the earth spinning, fashioned us from the dust. And since our existence, there's only been one mission, for you to commune with us. And then in the garden, we became the fallen. Sin made us lose our way. Oh, but the love that's too good to give up set a course for amazing grace. This is the
gospel. This is the good news. Tell everybody how he saved you. This is the gospel. Come hear the good news. Tell everybody there's a God that loves you. Oh, how he loves you. There's a God that loves you. Oh, how he loves you. There's a God that loves you. Then came the Savior, was born in a manger, raised up to ransom us. Healing the blind, raising dead back to life, all the signs of his perfect love. There on the cross, how he paid every cost, he defeated death, hell, and grave. And on that third morning, the stone started rolling. Oh, what a beautiful day. This is the gospel. This is the good news. Tell everybody how he saved you. This is the gospel. Come hear the good news. Tell everybody there's a God that loves you. Oh, how he loves you. There's a God that loves you. Oh, how he loves you. There's a God that loves you. Hallelujah, here and now. You have turned my life around. Amazing grace, how sweet the sound. I was lost, but now I'm found. Hallelujah, here and now. You have turned my life around. Amazing grace, how sweet the sound. I was lost, but now I'm. This is the gospel. This is the good news. Tell everybody how he saved you. This is the gospel. Come hear the good news. Tell everybody there's a God that loves you. Gospel. This is the good news. Tell everybody how he saved you. This is the gospel. Come hear the good news. Tell everybody there's a God that loves you. Hallelujah, here and now. You have turned my life around. Amazing grace, how sweet the sound. I was lost, but now I'm found. Hallelujah, here and now. You have turned my life around. Amazing grace, how sweet the sound. I was lost, but now I'm found. Hallelujah, here and now. You have turned my life around. Amazing grace, how sweet the sound. I was lost, but now I'm found. Hallelujah, here and now. You have turned my life around. Amazing grace, how sweet the sound. I was lost, but now I'm found.
ሰላም ጎይታ ምስ ኩልና ይኹን አሜን ኢየሱስ ተንስዩ አሜን ጎይታ ይባረክ እስክን ጎይታ መስግኖ ስለዞም ደቅና እንኽባር አሜን አላዲያ ዚያሰር ኤርሚ አሎ አሜን ኢየሱስ ጎይታይ እቲ ዘበን እንዲቀይርና እንበር ብዙውን አይመድለናን እኮ አቦታትና ኣብ ተኸረን ኮይኖም ክሰብኩ ከለው ኩሉ ሰብ ሰምዖም ነይሩ ኣብ ዓድና ድማ ሓዘን ክኸውን ከሎ ዝከረኩም ተኾይኑ ኣብ ገጠር እንታይ ዝግበር ክልተ መንእሰያት ኣብ ዓዲ ኸይዶም እንታይ ገብሩ ንምንታይ ዝኡይ ድበሃል ደሎ ኣቴንሽን ክረኽቡ ማለት እዩ ሽዑ ኣብ ዓዲ ክስቶ ኣያ ሸቃመይቱ ሎ መቐብሪ ዋዕሉ ብሉለው ኩሉ ሰብ ሰሚዑ ዋላ ተንጥሪት እየን ዝሰምዓ ኢየሱስ ጎይታ እዩ እግዚአብሔር ብሩኽ እዩ ኣሜን ዝሰምዕ እዝኒ ይሃበና ኣሜን ኢየሱስ ጎይታ እዩ እታ ግዜ ከይዳ ኣላ ሓፃር ቃል ኣምላኽ ዝኸል መዓልቲ እዚ ቃል ዝክሰብኩ እየ ሎሚ ግን ሓፃር ቃል ጌልና ፀሊና ካብ ዝኽንፋኖ ኢና ኩላህና ካብ ዘለና ክንትስኢና እሞ መጽሐፍ ቅዱስና ውፂና ኣብ ዘፍጥረት 22 ኣጋሽ ድመጻኹም ተሊኹም ዳንኤል ካዮም ዲኻ ጋሻኹም ዝመፁ ኣይበለን መስለን ረሲዕዋ ጋሻ ንመጀመርያ ግዜኹም ዝመጻኹም ድሕር ዳኣሊኹም ክንፋለጠኩም ደሊና እንኳዕ ብድሓን መጻኹም ኢድኩም ጥራይ ልዕለለይ ጎይታ ይባርኽ ኣጋሽ ንመጀመርያ ግዜ ናብ ቤት ኣምላኽ ዝመጻኹም ኣጋሽ ዝኾንኩም ጎይታ ይባርኽ ተሊኹም ዌልካም ናብዚ ቅዱስ ቤት ኣሜን ቤት ኣቦኹም እዩ ኣምላኽ ይባርኽ ጎይታ ይባርኽ ኣብ ማቴዎስ 28 ፍቕዲ 5 ኣብቲ ኣብ ኳዓንቶ ያውፅኦማ ነይሮም እቲ መልኣኽ መሊሱ ነተን ኣንስቲ በለን ንስኻትክንሲ ነቲ እተሰቕለ ኢየሱስ ዝደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ ከምቲ ዝበሎ ተንስኡ እዩ እሞ ኣብዚ የሎን ነታ ጎይታ ተነቢሩላ ዝነበረ ስፍራ ንዕነ ረአያ በለን ኣሜን ኢየሱስ እንታይ እዩ ተንስኡ እዩ ኣሜን ጎይታ ይባረኽ ኢየሱስ ጎይታ እዩ ኣብ ዘጸአት 12 ድሕር ዳኣ ኸይድና ርኢናዮ ሙሴ ንህዝቢ እስራኤል ሓደ ገንሸል ክስውኡ ከም ዘለዎም ነፍሲ ባህል ኩላሃና ናባይ ነፍሲ ወከፍ ቤት ናይ እስራኤላውያን ሓደ ድዑል ሓደ ገንሸል ክስዋዕ ከም ዘለዎ እታ ቤት እዚኣ ክድሕን እንድሕር ዳኣ ኮይና ገንሸል ተሓሪዱ ደምቲ ገንሸል ድማ ኣብቲ ልዳት እንታይ ክግበር ነይርዎ ክቕመጥ ነይርዎ ማለት እዩ ስለዚ ሎሚ ድማ ነቲ ገንሸል ዝኣመነት ጥራያ ናይ ዘላለም ህይወት እንታይ ትገብር ትወርስ እታ ቤት እያ ገንሸል እንድሕር ዳኣ ኣሚና ንኢየሱስ ክርስቶስ ተኣሚና እያ ናይ ዘላለም ህይወት ትወርስ ኣሜን ልክዕ እቲ ገንሸል ሓሪዶም ደም ልዳብ ዝገበሩ እቲ ናይ ሞት መንፈስ ይሓልፎም ነበረ ናብ ግብፃውያን ከይድ ግን ነቶም ደይኣመንቲ ግን እንታይ ይገብሮም ነይሩ ይቐትሎም በብኽሪ ይቕተል ከም ዝነበረ ቃል ኣምላኽ ይነግረና ሕጂ ድማ ብዝልክዕ ጎይታና ያስትሮስ ምእንታና ኣብ መስቀል ውዒሉ መይቱ ብኡ ዝኣመነ ዘበለ ኩሉ ናይ ዘላለም ህይወት ምእንቲ ረክብሲ ንወዱ ስጋዕ ዝህብ ንዓለም እንታይ ገይርዋ ኣፍቀራ ይብለና ጎይታ ይስ ይባረኽ ኣሜን ኣብ ዘፍጥረት 22 ካብ ሓደ ስጋዕ 2 ጥራይ ሓፃር ከነንብባ ኢና ብዛዕባ ኣቦና ኣብርሃም እዩ ዝዛረብ ዘሎ እዚ ቃል እዚ ኩላና ብሓባር ኮይና ነንብቦ ድሕር እዚ ነገር እዚ ከዓ ኮነ ኣምላኽ ንኣብርሃም መኮሮ በሎውን ኣብርሃም ንሱ ከዓ እኒኹ በለ እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኺድ ኣብኣ ድማ ካብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋእዮ በሎ ድሕሪ እዚ ነገር እዚ ከዓ ኮነ ኣምላኽ ንኣብርሃም መኮሮ
እግዚአብሔር ታይገብራለሁ አብርሃም ታይገብራለሁ ይምክሮ አለ ፈተናን ዓወትን አብርሃም ንሓደ ወዱስ ጋዕምሃብ ንወዱ ኩምኮር እግዚአብሔር ከም ዝመከሮ ንዓና ድማ ዝነገር ዝሎሚ እግዚአብሔር ታይብለና ኣሎ ፈተናን ዓወትን ኢየሱስ ጎይታ ክንጽልይና ቅዱስን ዘላለማዊ ብሩኽን ዝኾንካ እግዚአብሔር አምላኽና በጎይታ በኢየሱስ ክርስቶስ ስም ክብር እንበካለና እግዚአብሔር አምላኬ ናይዛ መዓልት እዚኣ ሰባት ስለ ዝገበርካና በክርስቶስ ኢየሱስ ክብሪ ንስኻ ጥራይ ውሰድ ንብላለና ሕጂ ድማ ነዚ ህያው ቃልካ እግዚአብሔር ክንመሃር በክርስቶስ ኢየሱስ ተዳሊናለና እሞ እግዚአብሔር አቦዬ ንስኻ ክትዛረብ ንስኻ ድማ ክትምዕድ ንስኻ ድማ ክትመክር እግዚአብሔር ፈተና ክመጽእ ከሎ ንፈተና ክንሓልፍ ዘኽእል ጸጋ ክትበና በክርስቶስ ኢየሱስ ንጽልያለና እግዚአብሔር አምላኬ እምንተና ባኻ እዩ ካብ ርእስና ንገብሮ ነገር ወላ ሓደ የለን ዓቕበት ኣይደየብናን ቁልቁለቱን ኣይወረድናን ብኸምኡ ብወድኻ ብምእማን ናይ ዘላለም ህይወት ሂብካና ኣለኻ እሞ እግዚአብሔር አቦ በጌታ በኢየሱስ ክርስቶስ ስም ነቶም ዝኣመኑ ንዓቶም ድማ እግዚአብሔር አቦ ክትበጽሖም በክርስቶስ ኢየሱስ ንጽልያለና ስለ ህዝብና ንጽልያለና ስለ ጎረባበትና ንጽልያለና ዘይፈለጥኻ በዚ በዓል እዚ ምኽንያት እግዚአብሔር እዚ በዓል እዚ በዓል ፋሲጋ እዩ ተባሂሉ ተጻሒፉሎ እሞ በኢየሱስ ክርስቶስ ስም በትገንሸል ከኣምን ሓይሊ ክትቦም ንጽልያለና ኩሉ ክብሪ ንስኻ ውሰዶ ዝዋጋእ ዘበለ ኩሉ ሓይሊ ጸልማት ድማ በክርስቶስ ኢየሱስ ተኣስረ ይኹን ኣየራት ኩሉ ንስኻ ክትቆጻጸሮ ብመንፈስካ በክርስቶስ ኢየሱስ ንጽልያለና ኣእምሮ ዘበለ ኩሉ ንክርስቶስ ክግዛእ እግዚአብሔር ጽን ክንብል ከነቕልብ እግዚአብሔር ክትረዳአና ሰሚዕና ድማ እግዚአብሔር ንጥቃል ክንነብረሉ ጉልበት ክትበና በክርስቶስ ኢየሱስ ንጽልይ ኩሉ ክብሪ ንስኻ ውሰዶ እግዚአብሔር በባሪያኻ ጌርካ ተዛረብ ባይ ጌርካ ዕየ ስለ ስምካ ኢልካ ናተይ ዘበለ ኩሉ ኣእምሮ ስጋ ዘበለ ኩሉ ጸጥ ይበል ንስኻ ግን ብፍትሓት ተንቀሳቐስ ስለ ትገብር ነመስግነካ ኣለና በጎይታ በኢየሱስ ክርስቶስ ስም አሜን كفل قويتا برخ يبولكم آمين هاليلويا كم زرولكم قوي خبل ثلاث سنة بتاعت كزاروي فتنان عوتن موصل زي تمرتزي أم نايد حنت حدشت أمنتي كمهارو خلو زمهار تمرتي إيه قربي يزلغو انت رأخو انت مرمركو كاباي جميركم كلها نات هوا هو ناي تشرش زلاتو دحريت ملس سيلناس اتبدحنت ناي دحنت كن مهار كلنا ريفايز كن قبرو خمزد لينا كن دغمو خمزد لينا كوين يرأيني سلمنتاي انتيلنا محبر املاخ زلاتو خنتات اتا تشرش زلاتو خنتات كمي خمزلا نرئ لنا مالتي بفلاي بكل ነገር አተንዳንስ ናይ ጸሎት ክትርኢ ከለኻ አተንዳንስ ናይ ጾም ጸሎትን ክትርኢ ከለኻ ኩሉ ነገር ሲዋ ዳግማይ ምትንካፍ የድለና ኣሎ ዘብል ካበገልገልተና ጀሚርካ ስጋዕና አሽቱ ደቅና ማለት እዩ ስለዚ ጎይታ ክመጽእ ከም ዝቀረበ ኩላህና አነ መንጋር አይድለኒን እዩ ኒውስ ጥራይ ምኽፋት በዓል ሲኤንን ምኽፋት ይዘድልየካ ሎሚ ጎይታ ክመጽእ ከም ዘለ ኣብ ሚድልስ ዝኸውን ዘሎ ስኢሉ አጋጣሚ ይኾነውን ዘሎ ኤቭሪ ስቴፕ ዝኸውን ዘሎ ንጎይታ ምጽአት ምድላው ነጸረ ክርስቶስ ምድላው ከም ዝኸውን ዘሎ ድማ ቃል አምላኽ ይነግረና እዩ እምበር ፈተናን ዓወትን እቲ ብክርስቶስ ኢየሱስ ገይሩ ናብ ናይ ዘለዓለም ክብሪ ይጽዋዕኩም አምላኽ ኩሉ ጸጋ ንቁርብ ጊዜ እታ ንቁርብ ጊዜ እንታያ ተስትያ ፈተናያ ክትሓልፋ ዘለካ ያ ማለት እዩ ንቁርብ ጊዜ ሓሳረ መከራ መስረኸብኩም ይብለና ማለት እዩ ብድሕሪኡ ምጽጋን ይመጽእ ምዕባይ ይመጽእ ምስልጣን ይመጽእ ምፍጻም ድማ ይመጽእ ማለት እዩ ስለዚ ኩሉ ጊዜ بكريستوس يسيرو نامنا يزال عالم كور تصوعنا أملاك كل تجان قرب جزء حسارة مكرا تست أبي وتنا الله مالتي كن في التانينا أبزيا عسران كلتن زفترة نا أبراهام نري أدلنا إجزابي هردما نا أبراهام مكرو بمنتهي مكيرو وندهر لنا نتحارو الدخا أنت يقبل لي سوى علي من بال دقر مكم نقر حارو الدخا زبل دول نا أبراهام حارو الدينو برون أبزي شدش تنيرمو كبتعطنا أنت بهال سبيتي اسماعيل دمان يريو شوعات خالوت نيرميم جناخي نتحرود دخاز بلو دلو نتي بمنتاي تولده بتسفى أملاخ بتنبي تتولده زورو زقصل إساق سلزنبر نتزوف قرو لبو زودو قولو بسابا أبر جاناز ولدتو لبي أبراهام أبي وديق نيرو أبت سبعي وديق نيرو زابير كا بتال بخازودو كلا يخو مكركاز مس أمون مهان كمالتي أبراهام حليف لي حلفن حليف بابلو وأدعي حليف مبار
እትጉዕዞ ዝኸድዎ ዝነበሩ ቃል እግዚአብሔር ክዛረብ ከሎ መገድ 3 መዓልቲ ነይሩ 3 መዓልቲ ወስት መንገድ ኣብ 3 መዓልቲ ድማ ባሮት ነይሮሞ ምስኡ ሓደ ኣድግ ድማ ክልተ ባሮትን ሓደ ኣድግ ምስኡ ነይሩ መገድ 3 መዓልቲ ናብ ተኸረን ከይድ ከሎስ አብርሃም ስኒ እንታይ ይገብር ነይሩ ኢልና ክንሓስብ ይግባአና እዩ ኣብታ ቦታ ናይ አብርሃም ንኹን ሰኣነ ናይ አብርሃም ንልበስ ሓጂ ንወድኻ ነትትፎቶ ወድኻ ስኒ ሓሪድካ ልምዲ ዘይኾነ እቲ ይሃዋ ኣምላኽ ድማ ሰውለ ኢሉ ዘይፈልጥ ግና ስለ ዝበሎ ኣሚንዎ እንታይ ዝገብር ዘሎ 3 መዓልቲ ዝደቀሰ ኸማን ኣይመስለንን አብርሃም ንወዲ ሒዝ እንዳኸደ ከሎብቲ እግሪ ኸር ምስ በፅሐ ነቶም ባሮት እንታይ ኢልዎም ስኻትኩም ኣብ ፅሑፍ ኣነ ንወደይን ግን እንታይ ኢልዎም ንኣምላኽ መስዋዕት ጌርናን ሰጊድናን ክንምለስ ኢና ኢልዎም ክምለስ ይበለን ኣሜን ኣሜን ኣዶ እቲ እምነት ካብዚ ይጅምር እኮ ክንምለስ ኢና ኢልዎ በቃ እሙን ኮይኑ ግን ተስት ተገይሩ እግዚአብሔር ብሩስ ምሕሉ ዘይፈልጥ እንታይ ኢልዎ ሽዑ አብርሃም ንሓደ ወድኻ ስጋዕ መሃብ ኢልዎ በቃ ከምዚርካ ስለ ዝገበርካለይስ ኣነ ብርእሰይ መሓልኩ እምበኣር ብሰንከኻ ኢሉ ሽዑ ኣህዛብ ዘበሉ ኩሉ ነድ ህዝቢ ኣምላኽ ጥራይ ኣህዛብ ከይተረፉ ክባረኹ እዮም ኢሉ እዚ ኩሉ በረኸት ሕጂ ኦክሲጅን ተተንፍሶ ዘለኻ አብርሃም ስለ ተኣዘዘ ፈተና ስለ ዝሓለፈ እዩ ኣሜን ባበሉ ኣሜን በሉ ኢየሱስ ጎይታ እዩ እዛ ፀሓይ ሎ መዓልቲ ርኢና ያደልና ወይ ድማ ካብ ዓራትካ ብድልካ ህይወት ለቢስካ ዘለኻ አብርሃም ሓደ ሰብ ተፈቲኑ ስለ ዝሓለፈ እዩ እምበኣር ተፈቲና ክንሓልፊና ግና ዝመፃና እግዚአብሔር በታ ብሙሉእ ልብና ኣውዲቕናላ ዘለና ነገር እዩ ዝመፃና ኣብ ደቅኻ ሙሉእ ልብኻ ኣውዲቕካ ልዕሊ እግዚአብሔር ትሪኦም ተለኻ በኣቴስ ትመፃካ ኣብ ገንዘብ ሙሉእ ልብኻ ኣውዲቕካ እንድሕር ኣለኻ በኣቴስ ትመፃካ ኣብ ድኾነ ነገር ኣብ ዓልየትካ ኣብ ዘርእኻ በበቆልካ ኣውራጃኻ ድሕር ዳኣ ልብኻ መሊእኻ ኣለኻ ኾንካ እግዚአብሔር በኣ ይመፃካ ኣንታ ኣለኹም ዶ እወለን ኣብወለኒ ኢየሱስ ጎይታ እዩ ብምንታይ ከም ዝመፅእ በታ ትፎቶ ልብኻ ዘወደቕካ ኣለኻ ኣምላኽ ኣልዒልካ ትባ ነገር በኣ መፃካ ተስ ትግበር ትሓልፍ አብርሃም መኮሮ ይብለና እግዚአብሔር ንአብርሃም መኮሮ ፈተና ተነጥቢ ካልማዓልት ክምህር የለኩም እየ ሕፅራ ቢለ ስለ ዝገብሮ ቀዳመይቲ ፈተና ብሰባት ክመፃካ እዩ ካልኣይ ፈተና ብኹነታት ሕማም ጥሜት ዕርቃን ስራሕ ምስኣን ኣማን ስለ ዝኾንካ ካብዚ ሕልፍ ትብል ኣይኾንካን ግናኸ ኣብኡ ምስኣትኻ ዘውፅእ ኣምላኽ ኣሎ ማለት ግን ብኡ ትፍተን ማለት እዩ ኣብ ጢሞቴዎስ ክዛረብ ከሎ ሐዋርያ ጳውሎስ ጢሞቴዎስ ስለቲ ዝመላለሰካ ሕማም ሐዋርያ እኮ እዩ ኣገልጋሊ ኣምላኽ እኮ እዩ ሕሙማት እኮ ፈዊሱ እዩ ብዙሕ ነገር ገይሩ ቅድሚ ኣምላኽ ግናኸ ኣብኡ እንታይ ዝመላለስ ነይርዎ ሕማም ነይርዎ ማይ ጥራይ ኣይትስተው ወይኒ ድማ ስተይ ብደቅና ንፍተን ክንህሉ ንኽእል ኢና ክንሓልፍ ግን እግዚአብሔር ይደልየናል ኣሜን ሎም መዓልቲ ኢየሱስ ጎይታ እዩ ሳልሳይ መጠን ፈተናን ፍጻሚኡን ተራብዓይ ድማ ዓወት ኣብ ልዕሊ ፈተና ሎም መዓልቲ ዝዛረባ እዛ ዓወት ኣብ ልዕሊ ፈተና እትብል ጥራይ ክዛረባ ተን ሰለስተ ድሓን ንኻል መዓልቲ ገድፈኒ ዓወት ብኸመይ ትወፅእ ተዓዊትካ ትወፅእ ኣብ ልዕሊ ዝመፃካ ፈተና ኣቦና አብርሃም ተፈቲኑ ከም ዝወፀ ንሕና ድማ ተፈቲና ክንወፅእ እንታይ የድልየና 4 ነጥብታት የድልየና ቀዳማይ ኢየሱስ ጎይታ እዩ ኣሜን ናይ ጸሎት ህይወት ካልኣይ ናይ ምስጋና ህይወት ኣሜን ሳልሳይ ንክርስቶስ እንታይ ምግባር ምጥማት ንክርስቶስ እንታይ ትገብር ትጥምቶ ኢየሱስ ጎይታ እዩ ኣሜን ሃሌሉያ ግንጽለ ድሞ ናብን ዘለ ኸይድ ቁሩብ ጥቕስም ቢብና ናይ ጸሎት ህይወት ናይ ምስጋና ህይወት ንኢየሱስ ምጥማት ሃሌሉያ ናይ ትዕግስቲ ህይወት ከዓ ታራብዒቲ በኣኽ ጅመረ ትዕግስቲ ጸሎት ምስጋና ንኢየሱስ ከዓ እንታይ ምግባር ምጥማት እዚአን 4 እዚአን እንድሕር ዳ ኣኽቲትናየን ንድኾነ ዝመፃና ፈተና ጥሒስና ሞሎኽ ንብል ማለት እዩ ኣሜን ኢየሱስ ጎይታ እዩ እምበር ዓወት ኣብ ልዕሊ ፈተና ቀዳ ኣብ ያዕቆብ 1:12 ተውፅለዮ እሞ ተፈቲኑ ምስ ወፀ ይብለና
ነቲ እግዚአብሔር ነቶም ዘፍቅሮም ዘተስፎም አክሊል ህይወት ክቅበል እዩ እሞ እቲ ብፈተና ዝዕገስ ሰብኣይ ብፁእ እዩ ብምንታይ ዝዕገስ ሰብኣይ ብፈተና ምስ መጻና ፈተናሲ ብትዕግስቲ እንድሕር ዳ ሓሊፍና ክንዕወት ንኽእል ኢና ይብለና ኣሎ ጎይታ ይባረኽ አሜን ኣብ መክብብ 10:4 ድማ መንፈስ ጸላኢ ኣብ ልዕሊኻ እንተልዓለ ትዕግስቲ ንኹሉ ኣበሳት ተዲኣሞ ስፍራኻ ድማ ኣይትሕደግ ይብለና ትዕግስቲ እንታይ ገብሪ ማለት እዩ ፔሽንት ክልወና ኣሎ ዓቅሊ ክልወና ኣሎ ተጸማምነት ክልወና ኣሎ ብዓወት ክንወጽ እንድሕር ዳ ኮይና ማለት እዩ ስለዚ ኣብ ፈተናና ዓወት ክንረክብ ሓደ ትዕግስቲ ወሳኔ ምዃኑ ቃል ኣምላኽ ይነገረና ዕብራውያን 10:3 ድማ ምን ትኸይትረኽሙን ነፍስኩም ክሕለላን ነቲ ካብ ሓጣን ኣብ ርእስ ክንድዚ ዝኣክል ምጽራር እተዓገሰ ዘክርዎ ይብለና ነቲ ጎይታ ተዓገሶ እንታይ ንገብሮ ንዘክሮ አሜን ኢየሱስ ጎይታ እዩ ናይ ምስጋና ህይወት ተኻላይ ድማ ኣመስጋኒ ህይወት ክልወና ግብረ ሐዋርያት 16 ድሕር ዳሪናዮ ጳውሎስን ስላስን እንታይ ምተገረ ወንጌል ስለሰበኹ ተገሪፎም ተቀጥቂጦም ደም እንዳንጽኹሉ ኣብ እስር ቤት ከም ዝኣተው ቃል ኣምላኽ ይነገረና ግናኸ ናስ ፍርቅ ላይ ትከውን ኮሎ ይብለና እንታይ ጀሚሮም እናለመኑ መዝሙር ምስጋና ካብ ኣፎም ይወጽእ ነይሩ አሜን አሜን ባበሉ ኢየሱስ ጎይታ ጭንቕ ይልካ ኮሎ ክብድ ይልካ ኮሎ ካብ ኣፍካት ናይ ምስጋና ቃላት ክወጽእ ኮሎ ማለት እዚ ድማ ናምንታይ መርሓካ ናብ ዓወት ይመርሓካ ፈተና ክትሓልፍ ይገብረካ ማለት እዩ ይጽልዩ የመስግኑ እግዚአብሔር ነይሮም እንታይ ከም ዝኾነ ኩላና ፈልጥ ምድሪ ከም ደንቀጥቀጠት እግዚአብሔር ሲ ነዛ ምድሪ ሲ እንታይ ገርዋ ከም ብራሕ ሓቂኑዋ ምንተም ክልተ ሰባት ኢሉ ኣብ ኢዶም ዝነበረ ሰንሰላት ኩሉ መቁሓት ስብርብር ኢሉ እቶም ሙሳም ዝነበሩ ሰባት ምድሓን ስጋዕ ዝረኽቡ ካብ ማእሰርቶም ስጋዕ ዝፍትሑ ኮይኖም ስለምንታይ እዞም ኩልተ ጀጋኑ ናይ ኣምላኽ ሰብ ነቲ ዝመጠም ፈተና ብምግሩራም ዘይኾነ ተቐቢሎሞ ብምንታይ ደኣ ብምስጋና አሜን አሜን ወላ ጽብ ይበልካ ሙጻእ በቃ አውጻዮ ተመስገን እግዚአብሔር ጎይታ ዓቢኢኻ ነገራት ክትቀይር ትኽእሊኻ ኢልና ክንመስገን ይግባአና አሜን ኣብ ቆሎስያስ 3:17 ቃል እግዚአብሔር ቃል ኮነ ወይስ ሃሌሉያ በቃል ኮነ ወይስ በግብር ትገብርዎ ዘበለ ሁሉ በስም ጎይታና ኢየሱስ ግበርዎ ብኡኻ ንእግዚአብሔር አቦ እንታይ ግበርዎ እስኪ ክሰምዕ አመስግኖ አሜን እዚ ምን ተኻትኩም በክርስቶስ ኢየሱስ ፍቃድ አምላኽ ይሞ ብሁሉ እንታይ ግበሩ አመስግኑ በቃ ብሁሉ ሓፂር ተኾንካ አመስግን ከም ዝኸማይ ቁንጽብ ተኾንካ ከም ዝኸማይ አመስግን አምላኽ ነዊሕ በዓል ግርማ ተኾንካ ድማ ንእግዚአብሔር አመስግኖ ብሁሉ ነገር አሜን እንታይ ብሁሉ ነገር ንእግዚአብሔር ታይ ንግበሮ ነመስግኖ ብደለና ሁነታት ጎደለይና ንብሎ ነገር ብኡ ንእግዚአብሔር ታይ ንግበሮ ነመስግኖ ነገራ ሽዕ ፈተናና ክንሓልፍ ከለና ክንርኢና ማለት እዩ አሜን ኣብ መዝሙር 34 ሓደ ንእግዚአብሔር ኩሉ ግዜ ባርኾ ውዳሰን ሓወሩ ኣፈይ እዩ አሜን ምድሪ ያሪኮ ሰብ ያሪኮ ሓያላት ከም ዝገበሩ ቃል ኣምላኽ ይነግረና እዩ ኣብቲ ግዜ ተሲ ሓያላት ተዋጋእቲ ኣጽዋር ዝነበሮም ከም ምዃኖም እቲ ናታቶም ቀጽሪ ድማ ሓያል ከም ዝነበረ ኣዝዩ ዓብይ ምሕላፉ ከቢድ ከም ዝነበረ ብውግእ በሐሳብ ሰብ ክትኣትዎ ዘይትኽእል ዝፍሩ ስለዝነበሩ ግናኸ እስራኤላውያን እግዚአብሔር ምስ መኸሮም እንታይም ገይሮም ነቶም ካህናት ሙዚቃ መዝሙር ዝምሩን ኣምላኽ ቀዳሞት ኮይኖም እንታይም ኣውኪዖም ንእግዚአብሔር ዘሚሮም ንእግዚአብሔር እልሎም ኩሉ ትቅድሚዮም ዝነበረ መንደቕታ ኮይኑ ፈሪሱ እምበኣር ኣብ ገዛኻ ሽግር መጺ ኸሎ ሕማም መጺ ኸሎ ስእነት መጺ ሎ ዕርቃን መጺ ኸሎ ንስኻ ግን መዝሙር ምስጋና ዝምር ከለኻ ከልካል ዘበለ ቀጽርታ ይኸውን ኣብ ቅድሚኻ እንዳፈረሰ ይኸይድ አሜን አሜን እዚ ሰይለ ሞቲቬት ክገብረኩም ክትረሳሰኑ መውዕኩም ካብ ዝኽትወጽ ይኹም ክንዛረብሉ ሓቂ ዝኸውን ኣብ ህይወትና ጣዕና እየና ንዛረብ ዘለና አሜን አሜን ኢየሱስ ጎይታ እዩ መዝሙር ምስጋና ጨኒቕካ ኸሎ መዝሙር ምስጋና ዘምር ከፊካ ኸሎ መዝሙር ምስጋና ዘምር እግዚአብሔር ኣብ ህይወትካ ለውጥ ከምጽ እዩ አሜን አሜን ኢየሱስ ጎይታ እዩ ናይ ጸሎት ህይወት አሜን ቤተይ ቤት እንታይ ይባሃል እስኪ ዓዊልኩም ኪዳ ይሰማዓኩም ነለኹ ቤተይ እንታይ ይባሃል ቤት ጸሎት አሜን አሜን ቤተይ ሲ ቤት ጸሎት ይባሃል እምበኣር ጸሎት ሲ ላይፍ ስታይል ናይ መን እዩ ናና ናይ ጎይታ ኢየሱስ ክርስቶስ ላይፍ ስታይል እንታይ ነይሩ
ጸሎት ካብቶም ሐዋርያት ታገል ግልል ሊሉ ብዛዕባ ኩዕሶ ምዕላል ገዲፉ ብዛዕባ ፖለቲካ ምዕላል ገዲፉ ዩቱብ ምርአይ ገዲፉ ናብ ከረን ከይዱ ክጽሊ ሓደረ ናበይ ትኸይድ ኣለኻ ጎይታ ይብልዎን እዩ ፈልጥዮም ናበይ ከም ዝኸይድ ኣሜን ስለዚ ካብ ፈተና ክንወፅእ እንታይ ድልየና ጸሎት የድልና ናይ ግል ጸሎት ናይ ሕብረት ናይ ቸርች ጸሎት ብፍላይ ብግልና ክንጽሊ ምስ ኣምላኽ ኮኔክሽን ኣፕዴት ምግባር ማለት እዩ ሓድሽ ነገርሲ ድመጽእ ደሎ ህይወትካ ኣቐዲሙ ይነግረካ ማለት እዩ ጸሎት ስለዚ ጸሎት ከኣኒ ካብ ፈተና ይወፅእ ንሱ ከዓ ከመይ እትድቅሱ ናብ ፈተና ከይተኣቱስ ተንስኢኹም እንታይ ግበሩ ናብ ፈተና ከይተኣቱ ኣቮይድ ትገብር ፈተናታት እንታይ ማለት እዩ ጸሎት ወይ ድማ ጸሎት መሃርና ምስ በሎ ካብቶም ዝመሃሮም ጎይታና ኢየሱስ ክርስቶስ ንዝክር ኣብ ሰማይ ትነብር ኣቦና ኩላና ንበል ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ትኾነ ከምኡውን ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንዓናን ዝበደሉና ይቕረ ከም ዝበልናሎም ንዓና ድማ ይቕረ በለልና ሽዑ እንታይ ትብል ካብ ክፉ ኣድሕነና እምበር ኣትዓወሉ ኣብ ፈተና ኣይትእትወና ኣሜን ሞር ክትጽሊ ምስ ኣምላኽ ርክብ ትገብር ከለኻ እንዳኸድካ ኣለኻ ኣብቲ ኣንጎሎ ፀገም ኣሎ ናብዚኣ ብልዮሴፍ ወደይ ይብለኪ ኣዜብ ጓለይ ናብ ዝብል ብለኪ ድሃብ ጓለይ ከምኡ እንዳበለ ኣሜን ኣብ ፈተና ኣይትእትወና ክትጽሊ ከለኻ እንታይ ትገብር ኣለኻ ንእግርኻ መብራህቲ ንመንገድኻ ብመብራህቲ ትገብር ኣለኻ ማለት እዩ ኣቐዲምካ ንእግዚኣብሔር ዕቁባ ትበለኻ ሕድሪ ትበለኻ ስለ ደቅኻ ክትጽሊ ከላስ ንዓኻ ሓሊፎም ኣለኹም ደቀይ ንዓልየትካ ክትብ ከለኻ ሕሊፍካ ብኸምኡ ድማ ይድሕኑ ኣሜን ኢየሱስ ጎይታ እምበር ካብ ፈተና ክንድሕን እንተኮይንና ጸለይቲ ሰባት ድማ ክንከውን ኣለና ይድብል ዘሎ ቃል ኣምላኽ ከምኡ ይድብል ዘሎ ምናሴ ዝበሃል ንጉስ ነይሩ ኣብ ካልኣይ ዜና 33:12 ካብ ኣምላኽ ከም ኣቦኡ ዳዊት ዘይኮነ ቁርብ ካብ እግዚአብሔር እንታይ ዝገበረ ርሕቕ ዝበለ ግናኸ ሓደ ግዜ ደብዳብ ምስ መጾ ዝተማረኸ እንታይ ኢሉ መስሉ ዓቕሉ ምስ ጸበቦ ይብለና ተመልከቱ ዓቕልና ምስ ጸበብናስ ናበይ ንኸይድ እንታይ እቲ ኦፕሽንና መጀመርያ ክንገብሮ ዘለናሲ ዓቕልና ጽብብ ምስ በለና እንታይ ኢና ንገብር እዩ ኣብዚ ኮድ ጽብብ ዝበለና ብደቅና ኩሉ ክእል ፋይናንሻል ተሸጊርና ጽብብ ዝበለና ኣብ ሓራርና ጸገም ዘለና ጽብብ ዝበለና ነገር ኣቱምሳት መፍትሕ ኣሎ ኣሜን ኣሎ መፍትሕ ኣሎ ኢየሱስ ጎይታ እዩ ዓቕሉ ምጸበቦ ድማ ኣብ ቅድሚ እግዚአብሔር ኣምላኹ ጸለየ ኣብ ቅድሚ ኣምላኹ ኣቦታቱን ኣዝዩ ርእሱ ኣትሓተ ትሕት ኢሉ ንጉስ እንዲ ጽብብ ስለ ዝበሎ ዓቕሉ ጽብብ ምስ በለስ ኣብ ሕልፍኛ ኣትየሲ ኣብ ቅድሚ ኣምላኽ ታይዱ ድፍእ ኢሉ እቲ መሓረ ኣምላኽ ድማ እንታይ ገይርዎ ንፈተንኡ መውፅእ ገይሩሉ ኣሜን ኢየሱስ ጎይታ እዩ ኣብ ሉቃስ 21:36 ድማ ስለዚ ካብዚ ዝመጽእ ኩሉ ነገር ንምምላቕን ኣብ ቅድሚ ወዲ ሰብ ጠጠው ምባልን ሓይሊ ምእንቲ ክትረኽቡሲ ንቑሑን ጸልዩን ካብዚ ኩሉ ነገር ድብሎ ዘሎ መከራ ዝመጽእ እንታይ ድብሎ እዚ ኣብ ዓለም ዝውጠን ዘሎ እዚ ሕጂ ጀሚሩ ዘሎ ንሪኦ ዘለና እዚ ቀሊል እዩ ካብዚ ዝዓበየ ካብዚ ዝኸፍአ ነገር ይመጽእ ኣሎ ካብዚ ነገር እዚ ከተምለጥ እንትኾንካ ግን ኣብ ቅድሚ ወዲ ኣምላኽ ድማ ጠጠው ምባል ሓይሊ ክትረክብ እንድሕር ዳኣ ኢኻ ብዝኣግብና ተኸለኳ ሕጂ እዋናዊ ዝኾነ ሪሌሽንሽፕ ክህልወካ ኣሎ ብጸሎት ማለት እዩ ኣሜን ኣሜን መምርሒ ትረክብ ካብ እግዚአብሔር ማለት እዩ በዚ ኺድ ትብለካ በዚኣ ግን ኣይትኺድ ክብለካ ይጅምር ማለት እዩ መዓስ ኣብ ቅድሚ ኣምላኽ ግዜ ክትቦ ከለኻ ፈሊና ግዜ ካልእ ነገር ጠጠው ኣቢልና ግልል ኣቢልና ናይ ናብራና ነገር ግልል ኣቢልና ምስ እግዚአብሔር ግዜ ክንሕልፍ ንሕና እኮ ኣመንቲ ኢና ንበሃል ኣቱም ሰባት ሪሊጅን እዚ ሃይማኖተኛታት ኣይኮንና ንሕና ኣዘራርባ ማለት ከም ካልቸር ኣይኮንና እንመላለስ ተረዲእና ኢና ንስዕብ ዘለና የሴማና ክሕጎሰልካ ኢልካ ኮንካ ንክርስቶስ ስዕዎ ዘለኻ ወይ ድማ ኣነስኻትኩም ክትሕጎሰለ ኢሉ ኮንኩ ንስዕዎ ዘለኹ ንክርስቶስ ናይ ብሓቂ ኣሚነ ኣሰሩ ኣብቲ ኣሰሩ ፈተና ኣሎ ነቲ ፈተና ዝሕልፍ ኢየሱስ ኣለኒ መከራ ኣሎ ንመከራ ዝሕልፍ ኢየሱስ ኣለኒ ሕማም ኣሎ ንሕማም ዝፍውስ ኢየሱስ ኣለኒ ማለት እዩ ኣሜን በልዎ ጎይታ ይባረክ ስለዚ ንሕናሲ ፍሉያት ህዝቢ ኣብ ናይ ኣስቴር ዝከረኩም ኣብ ፐርሽያ ናይ ሞርደካይ ዘመን ግዜ ሃማን ብምንታይ ንኸጥዎም ጀሚሩ ፍሉያት ህዝቢ
أب منقص خلوا نخلى أملاخ زملهم تفليهم نيرم تم إسرائيلوين أب كل تنهاجرات ميتن شوعتن ميتن حمش تنهاجرات دنبرة مالت نحنا دما أبزا مدريا فوليات نحنا تراينا جناخي ركبنا مس أملاخ بمنتاي خونا له بتصلت آمين نقولتها يسوع ترى بعيد ما متمات آمين يعني أنت خنا من تدعي الله يسألكم ده لو كريستوس أبشر كنات فتنا هم تقول من سألك يسوع قويتاي أبو براين عصر تقلته كل تقول لها نرأيه نابت حفرة نعو سلت أب كرمي يزولو حاجوس إلو مسكال تعجسه أبي من أملاك تقمتن جمار امنتنان دمداميان يسوع انتهي نكبر نتأمت حفرة نعو تتعجس يسوع انتهي نكبر جمار امنتنان دمداميان ناو انتهي نكبر نتأمت تتأمت كحيل وزخاو آمين فتناز حلف أو أمريكياس شوعاتون أنا جنا نابق زبر اتمت نامله مدحني دمه تسفى قبر له أملاخ وين سمعني إيو أمين أنا قلنا نابق زبر اتمت يلزنا بزخاء نحن ما فتنا مسألة نخلونا من نتمت نتحفرتون يعو أمسكل تنتل ترى يسود أملاخ نتمته أمين شو نتفتنا كن حلفو إينا قويت هاي السبارة أما مزمور 34 حموشته ناو زتموتو ها ينصبارو قصون كوتو أي حفرنيو سلازي صبر كبلنا خلو يسوس قويتاي نام نتأمت نبي يسوس نتأمت كلها نافذ لنا عن تسينا دارجا بروسمامنتي هل معلتي أصفح حبيله كمهراكمي يسوس قويتاي منفس أملاك كمهرناي هاليلويا كنصلينا حصر ترغاغو قويتاي بارخ نقول في السامي كم زلوا امن تسفخايت دربي رسخايت نن كل ما جمرتا كم زلوا مودات አለው አብዑ ላይ ትስቀ ከበና ካልዕሎ በገና ካልዕሎ በገና ካልዕሎ አብዑ በላይ ትስቀ በገና ካልዕሎ ይኽልዩ እግዚአብሔር ተረዲናስ ይኽልዩ ይኽልዩ እግዚአብሔር يخليو قليليو قليليو نجزا كلها نزمر قليليو قليليو نجزابير قليليو كله دحان دحاني مسبالكو زموت نجرة هيوت ذريئل آمين كله دحان دحاني مسبالكو زموت نجري هيوت ذري خلو زموت نجري هيوت ذري خلو تردينا زموت نجري هيوت ذري خلو كم زي حلف يلا كله حلافيو كونتات كايتر እግዚአብሔር ቀረባዩ እግዚአብሔር ቀረባዩ እግዚአብሔር ቀረባዩ ጭንቅ አይበልካ ጭንቅ አይበልካ እግዚአብሔር ቀረባዩ ይኽልዩ እግዚአብሔር ይኽልዩ ይኽልዩ እግዚአብሔር ይኽልዩ ቀልልዩ ቀልልዩ እግዚአብሔር ቀልልዩ ቀልልዩ እግዚአብሔር ቀልልዩ ኩላህ ዳናውና ለዕል ይኽልዩ እግዚአብሔር ይኽልዩ ይኽልዩ እግዚአብሔር ይኽልዩ ቀልልዩ
ቀሊል እዩ እግዚአብሔር ቀል ኩነታትኩም እንዳራእኹም ቀሊል እዩ እግዚአብሔር ቀሊል እዩ ኩሉ ደሓን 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 ይምስበልኩ ዝሞተ ነገረይ ህይወት ዘሪኻሉ ዝሞተ ነገረይ ህይወት ዘሪኻሉ ዝሞተ ነገረይ ህይወት ዘሪኻሉ ይኽእል ናይ መጨረሻ ይኽእል እዩ እግዚአብሔር ይኽእል ተጨነቀት ነፍስ ወይ ይኽእል እዩ እግዚአብሔር ይኽእል እዩ ቀሊል እዩ ቀሊል እዩ እግዚአብሔር ቀሊል እዩ ቀሊል እዩ እግዚአብሔር ቀሊል እዩ ጎይታ ንባርከካ ኣለና ኣብ ሰማይ ኣብ ምድሪ ኣብ ትሕቲ ምድሪ በዓል ዓብ ስልጣን ንስኻ ኢኻ እሞ ተመስገን እግዚአብሔር ኣቦይ ኣቦና አብርሃም ተሞኪሩ ተፈቲኑ ከም ዝሓለፈ ባሮትካ ድማ እግዚአብሔር ከምኡ ክንሓልፍ ብጎይታ በኢየሱስ ክርስቶስ ስም ሓይሊ ክትበና እግዚአብሔር ይዕንትና ናባኻ ክነልዕል ረድኤት ካባኻ ከም ዝመፅእ ተረዲእና እግዚአብሔር ኣቦ ብክርስቶስ ኢየሱስ ሓይሊ ክትበና ንጽልይ ኣለና ነፍስ ወከፍና እግዚአብሔር ትርለኻ እግዚአብሔር ኣቦዬ ብክርስቶስ ኢየሱስ ፈውሲ ዘድልዮ ፈውሲ ትህብ ምጥዓይ ዘድልዮ ድማ ተጥዒ እግዚአብሔር ኣቦዬ ሞራሉ ሓፍ ክብል እግዚአብሔር ትደልዮ ድማ ሓፍ ተብል ንስኻ ኢኻ እሞ ሎሚ ነፍሲ ወከፍ እግዚአብሔር ናባኻ ክንጥምት ጉልበት ክትበና ብክርስቶስ ኢየሱስ ንጽልይ ኣለና ተፈቲኑ ምስ ሓለፈ ከምቲ ወርቂ ብሓዊ ሓሊፉ ዝፍተን ንሕና ድማ ብወርቂ ብሓዊ ሓሊፍና ከም ወርቂ ክንፍተን እሞ እግዚአብሔር ኣቦይ ኣብ ቅድሚኻ ደው ምባል ሓይሊ ምእንቲ ክንረክብ ክትረዳእና ብክርስቶስ ኢየሱስ ንጽልይ ኣለና እግዚአብሔር ኣቦይ ክትመጽእ ከም ዝቐረብካ ጎይታ ይርዳእናን ነስተውዕልና ኣለና እሞ ንምጽኣትካ ድልዋት ኮይንና ክንጸንሕ ሓይሊ ክትበና ብክርስቶስ ኢየሱስ ንጽልይ እግዚአብሔር ኣቦይ በኢየሱስ ክርስቶስ ስም ናባና ክትጥምት ከለኻስ እግዚአብሔር ዝሕፍር ነገር ዘይብልና ክንጸንሕ ምእንቲ بدم ودخا يسوس غيركا ختصرينا እግዚአብሔር ሎሚ ብድንኳንካ ክሐልፍ ይሞ ምናልባት ዝሕፍር ነገር ከይልወካ ዝባን ድማ ከይመልሰልካ ተጠንቀቕ ተባሂሉ ተጻሒፍሎሞ እግዚአብሔር ኣቦዬ በክርስቶስ ኢየሱስ ካብ ሕጂ በዋኑ ኣብ ቅድሜኻ እዳውና ንልዕላለና እሞ ንረድኤትና ፍጠን እግዚአብሔር ነጸዋዕኻና ጻውዒት እግዚአብሔር ተገዲስና ዕሽሽ ከይበልና ከነገልግለካን ክንግዛእካን نعلم مسكر كنكون برهان كنكون جود ما كنكون يخاصوي خنا مو بيسوس كريستوس برهاننا دم يقوس حيل ختبنا نصلي علينا اي بحيلن اي بخلتن بمنفسي تبهيل خم تصحفه صقاها تبزحلنا بكريستوس يسوس نصلي علينا اما خلنا هل زبل فقري متحللاي كتجبر እግዚአብሔር አቦ በክርስቶስ ኢየሱስ نصلي علينا እግዚአብሔር አቦ اما خلنا ዝተጎደን ተል ስሉህ نصلي كنمكر እግዚአብሔር ጉልበት ክትበና ንጽልይ ኣለና እግዚአብሔር አቦዬ በክርስቶስ አብደገ ዘለው በፍቅርና ፈልጥና እግዚአብሔር በኢየሱስ ክርስቶስ ስም ንጽልይ ኣለና ሕማም ዘበለ ሁሉ ክፍወስ እግዚአብሔር ንደቅና እግዚአብሔር ከተንብረሎም በኢየሱስ ክርስቶስ ስም ንጽልይ ኣለና ዕቁባ ንበካለና እግዚአብሔር ንሓዳርና ዕቁባ ንቤተሰብና ንደቅና ዕቁባ እግዚአብሔር ንዓሌትና ንህዝብናን ዕቁባ ንበካለና በኢየሱስ ክርስቶስ ስም አባኻ ተዓቆበ ዝሐፈረ የለን እሞ እግዚአብሔር አቦዬ በክርስቶስ ኢየሱስ ንጽልይ ኣለና ንምርዳእና ፍጠን እግዚአብሔር ድልዋት ኮይና ክንጸንሕ ጉልበት ሃበና እግዚአብሔር አቦዬ ፈተና ትሕልፍ ንስኻ ኢኻ ካብ ርእስና ወልሓል የለን እግዚአብሔር ንምርዳእና ፍጠን በናዝሬቱ በኢየሱስ ክርስቶስ ስም እስኪ ክጽልየለይ ትብል ነፍስን ትሕዳላ ሓጺር ጸሎት ክንጽልይና أنا كنصلي اللي تبل حيلي سأنت قلبت سأنت نفس تلا كنصلينا ما بور ولا بوش ولا بيلقى حنس عقل نكبر كويتاي بارخ سميس الناس أوعهم دميس الناس أوعهم ميكر ولا بوش ولا بيلقى بيبور ولا بوش ولا بيلقى عندي ما جندر جدبو زبرت منفس زيابير مركوت ملس نسخات رايخ نايس أولت مركوت ملس نسخ እግዚአብሔር ናይ ድንጋጽ መርኮት መለስ ንስኻ እግዚአብሔር አቦ በኢየሱስ ክርስቶስ ስም ደንገጽ ክንከውን
فحيلن رأين مدنجصلن تبايلكم تصحفه እግዚአብሔር አቦ በኢየሱስ ክርስቶስ ስም እግዚአብሔር عقلات ጸባ ነፍሲ ሎሚ በክርስቶስ ኢየሱስ በሐርነት ክትወጽ ጸልያለሁ በጌታ በኢየሱስ ክርስቶስ ስም እግዚአብሔር አቦ ጸልያለሁ እግዚአብሔር አቦ ናትካዝ የሆነ ልማድ እግዚአብሔር አቦ በክርስቶስ ክንቀል ጸልያለሁ በኢየሱስ ክርስቶስ ስም ንስኻ ዘይትኸብረሉ ዘበለ ሁሉ እግዚአብሔር ካብ ህይወትና ካብ ሓዳርና ካብ ደቅና ክንቀል ጸልያለሁ በናዝሬቱ በኢየሱስ ክርስቶስ ስም እግዚአብሔር አቦ በጌታ በኢየሱስ ክርስቶስ ስም እግዚአብሔር ወግና ተዋጋ ቀቅን ሜና ድማ ውጣ በናዝሬቱ በኢየሱስ አብአየራት ኮይን ዘዓይ ናይ ጸልማት ኃይል በክርስቶስ ኢየሱስ ንብትኖለና በጌታ በኢየሱስ ክርስቶስ ስም ነዛ ማህበር ዚያን ሙግዳ ዝመጽ ንሓዳር ሙግዳ ዝመጽ ንደቅናን ሙግዳ ዝመጽ ዘበለ ሁሉ ኃይል ጸልማት በክርስቶስ ኢየሱስ ንወጎለና በኢየሱስ ክርስቶስ ስም ዝተወገ ይኹን በጌታ በኢየሱስ ክርስቶስ ኣብ ልዕል ደቅና ወጻይ ምትወጹ ዝዋጎም ዘበለ ሁሉ ኃይል ጸልማት ነፍርሶለና በኢየሱስ ክርስቶስ ስም ናይ ሰደማውነት መንፈስ ይነቀል ናይ ድራግ መንፈስ ይነቀል በናዝሬቱ በኢየሱስ ክርስቶስ ስም ይነቀል በጌታ በኢየሱስ ክርስቶስ ስም እግዚአብሔር አቦ ይውጋየ እግዚአብሔር ውጋየ ምክር በልዓም ይፍረስ ምክር በልዓም ይፍረስ ምክር በልዓም ይፍረስ በናዝሬቱ በኢየሱስ ክርስቶስ ስም እግዚአብሔር አቦ ህዝብ ዝተባረከ ይኹን እግዚአብሔር አቦ ይጥሓሱ ናብ በረኽቲ ናብ ትኽብርኻ ዘሎ ቦታ ይደይቡ እግዚአብሔር አቦ ዝኽልክሎም ዘበለ ሁሉ ይታለ ናይ ስንፍና መንፈስ ይወጋ ናይ ትኽሪት መንፈስ ይወጋ ናይ ሸለልትነት መንፈስ ይወጋ በጌታ በኢየሱስ ክርስቶስ ስም ዕሽሽ ዘበለ ሁሉ ናይ ጸልማት ኃይሊ ካብ ዝውጽእ ምስበልና ነተማህርናዮ ዘረስዕ ናይ ጋንንት ኃይል በክርስቶስ ኢየሱስ ይወጋ በኢየሱስ ክርስቶስ ስም ናይ እግዚአብሔር እሳት ናይ እግዚአብሔር እሳት ናይ እግዚአብሔር እሳት ቤትና እግዚአብሔር አቦ ፓፖሮሎቦሽ ናይ ጸሎት ቤት ይኹን እግዚአብሔር ናይ ምስጋና ቦታ ይኹን ጭቅጭቅ ዘበለ ሁሉ ይነቃል እግዚአብሔር አቦ ምልክት ግበረና ሓዳርና ይመስክረልካ ናይ ደቅና ህይወት ይመስክር አካይዳና ይመስክር እግዚአብሔር አቦ በፍቅርና ሪኦም አህዛብ ናብ ዝኽመጹ ናይ ዘላለም ህይወት ኮርሱ እግዚአብሔር ኣብ ዘመን ሶታዚያ ምስክር ግበረና ዝብዝደሉ ህዝብና ክንወርስ ጉልበት ሃበና እግዚአብሔር አቦ በኢየሱስ ክርስቶስ ስም ቁጥርና ይወስኽ ንምዝራብ እግዚአብሔር አቦ ኣብ ዓመት ሓደ ሰብ ንምምጻ እግዚአብሔር ትብዓት ሃበና በክርስቶስ ኢየሱስ እግዚአብሔር ሕጅስ ሕጸይ ሰብ ክትመስክሩ ሕጸይ አውሽጥኩም ሕጸይ ረይዎ ማለት ሕጸይ ክብለኩም ከሎ ረይዎ ንኹስኹም መስክሩልኝ ወይታ ኸበናይ እግዚአብሔር አቦ ነዛ ነፍሲ ዝጠመትኩዋ ምርኮ ጌርካ ሃበኒ ንጉባኤኻ ድማ ምርኮ ጌርካ ሃቦም ተባረኽ كل خبر نسخاو صدو بكريستوس ኢየሱስ ስም አሜን እልልታን ጣቂት ንጎይታ ጎይታ ይባርኩም አሜን ያዳውና خنلعلنا ናይ በረኸት ቃል ተቀቢልና እንከይና አሜን እግዚአብሔር ይባርኩምን ይሐልኹምን እግዚአብሔር ገጹ ይብርሃልኩም ጸጉኻ ይሃብኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እዝበረኸት ዝብስም አቦን ወድን መንፈስ ቅዱስና አብልዕሉ ይኹም የንብረለሁ በሰላም ኪዱ ጎይታ ድማ በረኽ የብልኩም